مبارك السلام معنتون بتراجع مقاشة نامسينا زلنا سياسة سفا بزعبا تصمدو مس حوحتن سرعة إيرتران ومنقستي إيرتران زولو بخمي ريوخم عب سايبر تقرأي دنت فيو دكاتات المعالتاوي زولو خناتاتون زي سرعة أبي دقورو زولو فخراتات في الله عب كرنتلي بزخدسة سربات معالتي عب لعلة تقرأي ببرهانو جلادو زولو أنا فرح እንታይ መስል ክልቲኡ እውን መንግስቲ ኤርትራን ስርዓት ኣብ ትግራይ ዘሎ ክልል እውን ብኸመይ ይሰርሕ ንዝብል ናቱ ፐርስፔክቲቭ ክበና መፅኡ ኣሎ መርሓባ ተደጋጋሚ ኣብ ረድዮ ርና ثانك يو مايك عديمكم وزي ስለዘብፃኹምኒ ክብረት ይሃበለይ عندي اللي يبل مرحبا نسكي بتدمص بصمدو نخيد اوف كورس نو يحوان الله خبدي بزعبا زخبين زاربا نسخنا بالساعات زي مبزحتو رؤية خناتات of course بأكتيفيست جمرة حجيجن زي درازولو أنا يوجد فخراتات تصمدو بخميك سرحيو هذا نهزب تقراين وحاتم كون بإرترا بزعل على وناس لزخوني سرعات إثيوبيا الجولة زولو على بلاد إرترا الجولة زولو ناي مونان بحرين ناي مدفارس أوريدي توجد جميل ويو ناي قالوا وجد كم سيساي بخمي ريخاو كم أكتيف أفتناي تقرأي سايبر اللخايو بخميت متولى خزناي صمدو بوس كنجمر دحن صبغ يغني اللي أنا بزري له منصر حزلنا يا خناتات طعمي تخواص حي ناي من مارن زي من مارن حتى أو كرمينا تدل كان له خناتات يزلو إلى يزقمت أو كومزي بتقرأي اسكع حذي actually بمنجس درجة تجلس أنا قال يلن نفلط يلن تتصمدو جن نمان نمسا بقنعنا نزريو كلته أبصلن أبقاسن زنور هزبتات تدنبر تحيصون تحاويصون تلخلها زي كاوزي زي حقوس تهاليو تساقام زرلو إلي يزوسج تجمارو السيدة بليو تجمارو زي كم كماي بدرجة منقستون كسرحلو زرلو إلي يزوسج اتحلوف كم حلوف كوينو نزطفات طفات بخلتي قص زلو طفاتات نعو كملس بزكالو كطيق بزكالو منغدي كالي مدرخ كوينو ابزا ساعات زي اجن بزخونه غاطامي ابيز بحال منغستي اثيوبيا اتيو ات منغست نسو نيرترا ناي حلمي ناي بحري حلمو كفصم نتግራይ እዚን ኩለን ኣብ ኢትዮጵያ ክግበራ ዝግበኣ ዝሓስበን ንጉስ ኮይኑ ናይ መቕጻል ሕልሙ كخشفلو زخل حاد حيل انتهاليو اب تقراي زلو حيل مخانو سلازفلت كلتيو حيل زي كيطفئ نقسن وخرياقص كم زي يخل سلازفلت زلو بيرترا يجمر بتقراي يجمر بيرترا نتحدث فيو نافت حدا خمس متص ردو سلازي ازي ندحر يكون هاليو بقلصي كوناتات لك باثيوبيا قصاصراش 1993 افتا موداتا I mean 2013 أفتح مودات خابت خجمر كلوت وينات زاربن زنبرة زرمان يدقمن له سلازي بقلت إيه يكاي يرتراون كم كماي أنا زعزو وزله ولا ببرهانو جلابن ولا بناتو أفكانات إيه ناتو ببعلو ززارو تدقاقيمو زناز متزلن سبعو زلنا عسم بحيل تفتوي أي تفتوي عصبنا يمحز بلان يزلو كم كماي عصب حيزو تطو زبل يكون مغنياتهم عصب حيزو تطو تيلو اتزلو منقس هلو الناس كعزالو نامت أتاكم زغوري فلتي اتزحاسو بيزنس تهاجراوي ناتي هاجر كتكون يازبنا زلو عصب تشليفو وسيدو ناتو خيو خاني خيلي مغنياتهم every now and then سراويت إرترانا ملسا خوقعيو ناي بكل خال سرح ندا قبر يخنبر ازي سلازفة لطدما كقبروان دحر كوينهم كعاسم يكون كولسو إرترا خمزة لاي قواصر وادريو إرترا خمزة لاي قواصر وادما زخلي حيلن مسوعة كفينهم أو أختك وز جري حيلي أبي مسكا لومي زلو ملا خطاز ندحر نعزو خوينا ديكتاتري نعو أفتاهم برك تقنيو تدلي تخل نجر بالتخ على متى نسخ قبر لي تدلي نسخ قبر تقوينو دما
ኤዘር ፓፔት ናቱ ይኸቕምጥ ኦርና ኢትዮጵያ ቀይረያ ክብል ኢታ ኤርትራ ትበሃል ሶ ትፈተና ቀሊል ከም ዘይኮነ ብናይ ሓደ ቦታ ኩናት ተጀሚሩ ኣብ ዝውዳእ ከም ዘይኮነ ካብኡ ሓሊፉ እውን እቲ ኩናት ኤርትራን ኢትዮጵያን ትግራይን ገለን ኢልካ እትውድኦ ኣይኮነን ሱዳን ኢንቮልቭ ዘግብር እዩ ሱዳን ኣብ ክልቲኦም ጀነራላት ዘሎ ፍሕፍሕ ናብኡ እውን እቲ ትፎዞ ስለ ዘሎ ኣብኡ እውን ምእትእትታወ ይተረፍን ናይ ዩናይትድ ዓረብ ኤሚሬትስን ናይ ሳውዲ ዓረብያ ኩነታት እውን ትፈልጡ ኢኻ ንሳቶም እውን ኢዶም ዘእትውሉ ኩነታት እና እዚ ኩነታት እዙይ ከም ፅምዶ እስካዕ ሎማዓንቲ ንሪኦ ዘለና ከይዲ ክባራታታዕ ዝግብኦ ክልተ ኣሕዋት ኣብ ክልተ ተፈላለየ ሃገር ዝቕመጡ ፈተነኦም ሓደ ዝዓበየ ሓይሊ ኣብ ቅድሚት መፅኡ ኣሎ ንዕኡ ክከላኸሉ ግድን እዩ ኣነ ከመይ ኢለ ዝወስዶ ሰባት ደቂ ሰባት ለትሰይ ከም ኣብነት ክጠቕሰካ ማይክ ኣብ በረኻ ኣነ ንስኻን ብዝኾነ ኣጋጣሚ ንበኣስ ንበል ናብ ቃልሲ ንኣቱ ኣብቲ መንጎ ንሱ ዝብኢ እንተመፂና እንታይ ኢና ንገብር ነቲ ዝብኢ ክልተና ኮይና ኢና ነጥፎ ንሕና ተባኢስናያ ዘለና ክንዕረቕ ዲና ካሊእ ጉዳይ ኮይኑ ፈተና መፂና ዘሎ ግን ዘይምሕረና ዝብኢ መፅሉ ንስ ዘይምሕረካ ዝብኢ ክተጥፎ ግድን እዩ ስለዚ ብኡ ዓይነት እየ ዝሪኦ ፅምዶ መርሓባ ኣብዚ ግን ሕጂ ዋላ ፋኖ እውን ኣሎ እንዲ ብሰለስተ ብእውን ብኦሮሞ እውን ኣሎ ከም ሲሳይ ፕራይም ሚኒስተር ኣብይ የዋፅኦ ኢልካ ተሓስብ ዋላ እቲ ማቴቲ እቲ ስራሕ ስራሕ ኣብ ፓወር ናይ ምፅናሕ ኩሉ ግዜ ውግእ ወሊዕ ኢኻ መብዛሕትኦም ምልካባን ዳት ዓይነት ከምኡ ዓይነት ፎርሙላ እዮም ትጥቀሙ ኣብ ሰዓት እዚ ግን ሓደ ዝዓበየ ስርዓት ኤርትራ ክገጥም ወይ ድማ ሃገር ወይ ልዕላውነት ክውንን ናይ ምባል ነብሱ ዝኸኣለ ካልእ እንድዩ በዚ ትግራይ ኣሎ በዚ ሕወሓት እዚ መንሽሙ ኣሎ ፋኖ ኣሎ በቲ ኦሮሞ ኣሎ በዚ ኤርትራ ኣሎ እቲ ኳልኩሌሽን ዝገብሮ ዘሎ ጥዕና ዘለዎ ዶ ትብሎ ወይ ድማ ናይ ብሓቂ ድዩ ኣብ ምንታይ ተኣማሚኑ ትብሎ ኣብ ሰዓት እዚ ዓይነ ውርዳእኒ እዩ ኤክስተርናል ዝኾኑ ኣለዉ በቲ ናይ ኣሜራት ኣለዉ ኦፍኮርስ ብኤርትራ እውን ናይ ስዑድያን ናይ ገለን ኣለዉ እሱ ኣብ ጎኒ ገዲፍካ ከም መራሒ ኣብ ሰዓት እዚ ዋላ ፖፑላሪቱ ብዙሕ ኣብ ኢትዮጵያ ብቁጠባ ተሃሰየት ዶካተር ክኽፈሉ ዘይክእለሉ እዋናት ኣብ ዝታሕተ እዋን ይበፂሑ ዘሎ ርዳእኒ እዩ ኣብ ገለገለ ሰርሕ ኸውን ውግእ ከፊትካ ናይ ፓወር ናይ ምፅናሕ do you think ንኣብይ ሰርቭ ገብሮ ትብሎ እዚ ናይ ብሓቂ ክገብሮ ኢልካ ትሓስብ ዶ እቲ ኩናት ዝተርፍ እዩ ኢለ ይወስዶ ምክንያቱም ብብዙሕ መልክዑ ብዙሕ ምናልባት እውን እንዳእትከታተልቲ ኮይንካ ይፈልጥን ብዝኾነ ኣብ ቀረባ እዋን እውን ናብ ደብረ ዘይት ተሸፊኑ ዝኣተወ ናይ ብረት ዓይነታት ኣሎ ኣብ ቀረባ እዋን ብዙሕ ብረት ይእቲ ኣሎ ድሮናት እእትዩ ኣሎ ሰራዊት ተፀጊዕ ኣሎ ብዓሰብ ገፅ እዚ ኩሉ ግምት ተእትዎ ከለካ እቲ ኩናት ምስቱ ዝዛረብዎ ዘለዉ ዋላ ናይ ጁላ ገለ በብእዋኑ ዝዛረብዎ ትሰምዖ እንተለካ ንኩናት ቅርባት ከም ዝኾኑ እዩ ዝገልፀልካ እዚ ኩናት ዝገብሮ ዘሎ የዋፅኦ ዶ እንተልካ ሌት ኣሎን ኣብዚ ሰዓት እዙይ ኢትዮጵያ ብኩሉ ኩርናዕ ዝኩለይ ኩናት ተወሊዕዋ ይትረፍ እሞ ኢትዮጵያ ከም ቅርሺ ከካብ ክልል ኣዋፅኡ ሰራዊት ካብ ኤርትራ ብዝመፀ ሰራዊት ኩለን ሸሞንተ ሃገራት ኣዋፅአን ብዝለኣኸኦ ድሮንን ካሊእ መሳርያን ሓንቲ ክልል ናይ 6-7 ሚልዮን ዘለዋ ህዝቢ እውን ክስዕር ይከኣል ስለዚ ክስዕር እዩ ኢለ ኣይጥርጥሮን ሓደ ነገር እንታይ እዩ ሓይሊ ድሮን ኣሎ ዝኣዘር ሳይድ እንተስ ብትግራይ እንተስ ብኤርትራ ድሮን ክመፅእ ከም ዝኽእል ፈሊጦም እንታይ ክገብሩ ኣለዎም እዙይ ኣነ ዝመክሮም ኣይኮንኩን ነዚ ድሮን እታ ዝምክሐላ እየ ማለት እየ እተን ዓበይቲ ኣለዋ ዝበሃላ ቦታታት ናይ ምውቃዕ ስራሕ ክሰርሕ ይኾን እዩ ዋላ ከተማታት እውን ክዕኑ ይኽእል እዩ ህዝቢ ከጥፊ ይኽእል እዩ ግን ዝንብርክኽ ህዝቢ ኣሎ ኢለ ይወስድን ከምኡ ገይሩ ድማ ሰራዊቶም መሬት ወፂኡ ትግራይ ይኹን ኤርትራ ክቋፀሩ ዝብል እምነት የብለይ ግን ዝሰብ እዙይ ብጥዕና ኣንፃር እውን ጥዑይ እዩ ኢልካ ትወስዶ ይኮነን ምናልባት ኣነ ህዝታይ ዝዕዘቦ ኣብዚ እዋን እዙይ ዝገብሮ ዘሎ እዘን ኩለን ጥፋእታት ዝገብረን ዘሎ ከካሓሳ ዝኽእላ
ተወሰነ ክፋል ሃገር ናይቲ ሃገር ባሕሪ ዘማዕዱ ካብ ትፍጠር ጀሚሩ ብዛዕባ ባሕሪ ብዙሕ ተዘረቦ እዙይ ክገብር ዝምነን እዚኣ ብሂወተይ እንዳሃለኹ ተዝርኢ ዝብልን ሓይሊ ክህሉ ይኽእል ዝሕግዞ ካብ ወፃኢ ድማ ካብቱ ናይ ደገ ሓይሊ ወሲካ ብሃገር ደረጃ ኢትዮጵያ እውን እሱ ዝምነ ሓይሊ ክህሉ ከም ዝኽእል ኣብ ግምት ክእቶ ኣለዎ ናይ ቀረባ ኣልያንስ ክኾነ ይኽእል እዩ ምስ ኤርትራ መንግስቲ ግን ድማ ተፈሓቁ ተወፂኡ ኣብ ዓሰብ ምውሳድ ጥራሕ ኣይኮነን ኤርትራ ትበሃል ሃገር እውን ኣብ ካርቶኦም የርእኹም እዮም ኩሉ ሻዕ ርዳእነ እንድቲ ሕልምታቱ ሓደ ኤርትራ ነብሱ ዝኻለ ናይ ድሮን ናቱ መሳርሒ ኣለዎ ናቱ ገል ኣለዎ ነብሱ ዝኻለ መንግስቲ እዩ ዋላ እሱ ዝዛረቦ ዘሎሲ ሽሕ ግዜ ተለይ ተዛረበ ዝለኒ እንተይበለስ ምስ መንግስቲ እዩ ክገጥም ዘሎ ምሳሌ ኣብ ኤርትራ ንድሕር ኮይኑ ግን እሱ ጥራሕ ኣይኮነ ንፋኖ ከማን እዚ ኩሉ ክልተ ዓመት ኦልሞስ ዓመትን ገለ እንደ ኮይኑ ምስ ፋኖ ጥራሕ ካብ ድራባረብ ምስ ፋኖ ምስ ኦሮሞ እንደገና ሕጂ ከዓ ዝዓበየ ዲቕ ዝበለ ምፍትፍናን ምስ ሕወሓት ኣሎ ሕጂ እሞ ከዓ ዋላ ታንክታትኩም ምለስጎን ከነሪኦኩም ኢና ንዝብል ብርሃኑ ጁላ ዝረብ ዘሎት ሕጂ ንዓይ ክርዳእኒ ደይክእል እቲ ባህርያት ናይ ምልካውያን ናይ ፓወር ናይ ምፅናሕ ማለት እዩ መብዛሕትኡ ግዜ ውግእ ጅምሩ እሞ መግዝኢ ግዜ ኾኖም ይበልዑ ግዜ ማለት እዩ ኣብ ሰዓት ግን ብኩሉ ተኸቢቡ ዘሎ ሓደ ብሕወሓት በሎ በቲ ሓደ ፋኑ መዓልታዊ ዝግበር ዘሎ ውግእ ዲቕ ዝበለ እዩ በዚ ከዓ ምስ ኤርትራ መንግስቲ ዝኣክል ተመክሮ ዘለዎ ናይ ክንደይ ዓመታት ማለት እዚ ጃህራ ከይኮነሲ ሽግር ዝፈልጦ ውግእ ዝፈልጦ ሕብረተሰብ እዩ ኢንክሉድን ትግራይ ማለት እዩ እዚ ሕጂ ሓስቦ ከለኹ ኣነ መን እዩ ደመኽሮ ዘሎ እዛ ዓይነት እዚ ርዳእ ንኽእል እዩ እዞም ኩለን ፋኑ ትግራይ ፌደራል መንግስቲ ሓደ ነይሮም ተዝኾኑ ምስ ኤርትራ ክትፋነን ኣፐርሃንስ ኣለዎ ትግራይ ሒዙ ፋኖ ሒዙ ሲ የስ ናምበር እዩ ግን ኣዘር ወይ ራውንድ እዩ ዘሎ ብሰዓት እዚ ሕጂ ቡ ክትሪኦ ከለካ ሳቁርት ለያ ዝደምመካን ወላ ጌጋ ኢንፎርሜሽን ድብዎ ኣለዉ ንሱ የብለካ ዘለዎ ሕጂ እንታይ ኣሎ መስለካ ንዕኦም ሓይሊ ባይ ዘ ወይ ምስዓር ብዓቕሚ ማለት ሕዚ ንኣብነት እንታይ ይብል ኣብ ሓደ እዋን ሰሚዕካ እንተኮንካ ኣብይ ብዙሕ ሚልዮናት ሰራዊት ክንገብር ንኽእል ኢና መዝሐሊ ጥይት ማለት እዩ ደፊኡ ኣትዩ ብትቡሕድ ጥይት ደፊኡ ኣትዩ ክዕውቶ ዝደሊ ነገር ኣሎ ሓይሊ ሰራዊት በብእዋኑ እዩ ዘስልጥን ባይ ዘ ወይ ብኡ ሓደ ክግበር ይከኣል እዩ ዝብል እምነት ኣለዎ ካልኣይ እቲአን ዝተኣመነና ሓድሽ ቴክኖሎጂ ድሮናት ድየን ንሰን እውን ናይ ባዕለን ክሳይ ክፃወታ እየን ዝብል ኣለዎ በትዩ ይኹን ቦትዩ ግን ንሱ ኣብ ፅላለ ስለ ዘሎ ያው ከምኡ ዓይነት ናይ ወረራ ብወረራ ዝመፅእ ዝኾነ ይኹን ሓይሊ ዝተዓወተሉ ዘበን እዩ ክዕወት እዩ ዝብል ሓሳብን ሕልምን የብለይን ይኹን ዳ እምበር ክዕንወልካ ስለ ዝኽእል ንብረትካ ክዕኑ ይኽእል እዩ ህዝብካ ከጥፈልካ ስለ ዝኽእል ንዕአን ምድላዋት ናይ ምግባር ግድን እዩ ናይ ኤርትራ ጥራሕ ዘይኮነ ኣብ ትግራይ ዘሎ ሓይሊ እውን ክገብሮ ዝኽእል ነገር ተሃልዩ ፅባሕ ኣይሚን ትማሊ ዝሓለፈ ኩነታት ትዝክር ተኮንካ እስካዕ ናብ ኣይተዳለና ነርና ውሕድ ሰራዊት ከምዚ ኮይኑ ገለገለ ዝብል ምክንያታት ተደርደረሉ እዩ ነይሩ ኣብ ሰዓት እዚ ግን ካብ እዋን ናብ እዋን እውን ባይ ዘ ወይ እንዳትከታተሎ ሃሊካ ኮይንካ ሰራዊት እውን እናሰልጠነ ዘለዎ ተወሳኺ ሰራዊት እቲ ዝነበረ ሰራዊት ጥራሕ ዘይኮነ ተወሳኺ ሰራዊት እውን ይስልጥን ኣሎ ስለዚ ክስዕር እዩ ዝብል ትጠራጠሮ ትፈርሖ ነገር የለን ባዕልካ ከም ዝገለፅካዮ ትማሊ ምስ ብዙሓት ኮይኖም ተዝኾኑ ነይሮም ማለት ትግራይ ኣምሓራ ኣብይ ሒዝዎ ዘሎ ሓይልን ሰራዊትን ንኤርትራ ከይድካ ዋላ እውን ንግዝኡ ናይ መንበርካ ኩነታት ክፍጠር ይኽእል ዶ ይኽእል ይኸውን ዘለቐታ ዋላ ይኹን ንዘለኣለም ዋላ ይፅናዕ ግን ኣብ ሰዓት እዚ ድማ ዳ ኣዘር ሳይድ እዩ አንጻር እዩ ዘሎ ከምኡ ኮይኑ እናሃለዎ እውን ግን ንሱ ግን ይፍትን ኣሎ ክገብሮ ከዓ እዩ ፅቡቅ ኣብ ትግራይ ሕጂ ብሰዓት እዚ ቁርት ለይሰ ክፍታታት ወይ ድማ ተስፋታት ዝረክቦ ዘሎ መንገዲ ሓደ ካብቲ ሓደ መራሕቲ ዝነበሩ ጌታቸው ረዳ ኣብ ኢዱ ኣሎ ካልኣይ ፃድቃን ዘለዎ ካልኦት ዘለዎት መራሕቲ ስምረት ዝበሃል ውድብ ከፊቶም ኣንፃር ሕወሓት ማለት እዩ ምስ ሳልሳይ ካልእ ኣደነ ብዓፋር እንቀሳቀሱ ዘለው ሎማዓንቲ መግለፂ ዝሃብዎ እዚ ብኸመይ ይርእይዎ ከም ተጋሩሲ ትግራይ
أنا خريء أخلق بمعدو كحسبه خلقه أمبركي كان يمبر حدا رفعه كل التليو أب إثيوبيا تግራዩ ዝኾነ ልመፅእ መንግስቲ ኣብ ኢትዮጵያ ማለት እዩ ንምንታይ ተመክሮ ናይ ትግራይ ኣብ ቃልሲ ኣርእይዎ እዩ ተግባር ማለት እዩ ከም ሕብረተሰብ እውን ክምርከኽ ዘይክእል ይመስለኒ ሕጂ ኣብ ሰዓት እዚ ግን እቲ ናይ ምክፍፋል ኣብ ውሽጢ ትግራይ ሕወሓት ፍላይ እዚኢታት ብኸመይ ትሪኦ እስኻ ኣስጋኢ ዶ ኸውን ንትግራይ ብዓብዩ ንህዝቢ ትግራይ ብዓብዩ ቢካዝ ክሪኦ ከለኹ ሰላማዊ ሰልፊ ክገብሩ ኣብ በዓል ራያ ሎማዓንቲ ርኢ ነይረ ከምኡ ዘንድ ብለካ ዘለኹ መግለፂታት ምንቅስቃሳት ብናይ ዓፋር ብኸመይ ትሪኦ እዚ እንታይ ኣሎ መስለካ እንኳን ዶ ውሕድ ህዝቢ ኣብ ዘለዎ ሕብረተሰብ ይትረፍ እሞ ኣብ ብዙሕ ህዝቢ ዘለዎ ሕብረተሰብ እውን ከምኡ ዓይነት ፈላላይ ክፍጠር ከሎ መሰከፊ እዩ ኣብ ናይ ትግራይ ታሪክ ድማ ብዙሕ ግዜ እንተፈቲሽካ ብዙሕ ግዜ ፀላእቲ ብፍላይ ብሸዋ ዝመፁ ፀላእቲ እታ ዓባይ ስርሖም ንትግራይ ስለ ዘይትስዕሮም እሸውን በሸው ዝበሃል ዘረባ ኣሎ ነንባዕልኻ ቋሲልካ ኣብ ታሪክ ትግራይ ተረእየ እዩ ቅድም ኢሉ ኣብዚ ዘበን እዚ ይመፅእ ኢለ ሓሲበዮ ይፈልጥን ግን ከምኡ ዓይነት ስልቲ ግን ቅድም ክብል እውን ፀንሐ እዩ እዚ ከዓ ከምኡ ዓይነት ፈተነታት ስምረት ዝበሃል ተለኣኺ ናይ ፒፒ ሓደ ፓርቲ ተቋቂሞ ኣሎ ናቱ ክፋል እውን ኣብ ሓራ መሬት ኢሎም ዝፅውዕዎ ኢቨን ዞ ሓራ መሬት ኢልካ ክትፅውዕ ትኽእል ኣብ ህዝብኻ ኮይንካ ትነብረሉ ሓራ ዘውፅኻዮ መሬት እዩ ሓራ ዝበሃል እምበር ኣብ ኬንያ ኣብ ኣሜሪካ ኮይና ኣነ ሓራ መሬት ናይ ትግራይ ክብል ኣይክእልን ኣይኮነን ምክንያቱም ተኣፌክት ክኾን ዝኽእል እቲ ክጥቀም ዝኽእል ክጉዳእ ዝኽእል ህዝበይ ኣብኡ ኮይነ እየ ተቐባልነት ዘለኒ መሬት ክነብር ዝኽእል ሓራ መሬት ኢላ ክፅውዖ ዝኽእል ንሱ ጌጋ ኮይኑ ካልእ ይትረፍ ድማ ዘይዕወተሉ መንገድታት እየ ክነግረካ እዚ ኣይዕወትን ጉድኣት የምፅእ ዶ እወ የምፅእ ኣብ ከምዚ ተመሊሶም ብምፍላጥ ይኹን በዘይምፍላጥ ኣብኡ ኣትዮም ዘለው ሓይሎም ክትቅንስ ምግባር ስራሕ ናይቱ ግዜያዊ መንግስቲ ናይ ትግራይ ናይ ቲፒኤልኤፍ ስራሕ ይኸውን ዘለዎ ምክንያቱም ናብ ኩናት ነንርእስኻ ሓደ ትግራዋይ ብሓደ ትግራዋይ ክቐተል ክትርኢ የብልካ ፌይለር እዩ ውድቀት እዩ ስለዚ ንሶም ብዝተኸኣለ መጠን ሒዞሞ ዘለዎ ዓላማ ክተፍልሸሉ ትኽእል ክተትርፎ ትኽእል ኩነታት ምስዓር ሓደ ጉዳይ ተጓይኻ ናብ ኩናት ብኸመይ ሕጂ ብኸመይ ስኻቲ እጆም እቶም ተኸፋፊሎም ዘሎ በዓል ጌታቸው ረዳ ጻድቃን ካብቶም ቀንዲ ብፍላይ እዞም ሰባት እዚኣቶም ቀለልቲ ይኮኑን ነይሮም ዋላ ኣመራርሓ ማለት እዩ እዞም ምንቅስቃሳት እዚኦም ኣይርእይዎን ናይ ዓብይ ወይ ናይ ስርዓት ፌደራል መንግስቲ ኣራያ ዘሎ ብሰዓት እዚ ኣንበርኪካን ትግራይ ሲ ቤዚክሊ ኣብ ሰዓት ትግራይ ባጀታ እውን ጠጠው ይበለ ይመስለኒ ተለይተጋጌ am I right or wrong ኖ ጠጠው ይበለን ግን ትዝግባእ ግን ኣይላእኽን ዝግባእ ኣይርላእኽን ኣሎ መሽ ሕጂ ናይ ሎንግ ተርም ንክትሓስቦ ከለካ ግን ቤዚክሊ ኣብ ትሕቲ ፌደራል ኮንካ ናይ ምኻድ ኣተሓሳስባ ዘለዎ ይመስል ናይ ስርዓት ኣብይ ትግራይ ሲ ኣትሒትካ ቤዚክሊ ንኸይትስኡ እቲ ፓወር ማይ ጌጋ ርድኢት ኣለኒ ወላ ኣይተጋግኹ ብምንም ዓይነት ኣይትጠራጠሩ ሓደ ካብቱ ኣብ ሂወትና ኮይና ካብዚ ንሪኦ ዘለና ዝሓለፈ 5 ዓመታት ሲ ኩነታት እዚ ክግምግም ንድሕ ዘይትኽእል ኮይንካ ፀገም ኣሎ ማለት እዩ እንታይ ገብሮ ኣሎ ውዕል ፕሪቶርያ ብጭቡጥ ዘቕምጦ ግዝኣታዊ መሬት ትግራይ ናብ ቦትኡ ምምላስ እዩ ሰብኣይ እዙይ ምዕራብ ትግራይ ኣሕሊፈን ድሕሪ ሂበዮም መውፅኢ ንሱዳን መስኮት ክረኽቡ እዮም እዚኣ ኣይፍፅማን ኢሉ ብተፈላለየ መልክዕ ይሰርሐሎ ኣሎ ተከዘ ምላሽ ዶ ተከዘ ዘብዶ ኢሉ ሰራዊት ናይ ኣምሓራ የስልጥን ኣሎ ኣይሮን ትከታተሎ ትኾንካ እዚ ይገብር ኣሎ እዚ ፓርቱ ናይቱ ፕሪቶርያ ውዕል ናይ ምፍራስ ክግበር ዝግብኦ ስራሕቲ ዘይሰርሐ ዝኸደሉ እዚ እንታይ እዩ ትግራይ 40% መሬታ ተታሒዙ እዩ ዘሎ ኖት ኦንሊ ኣብቲ መሬት ተታሒዙ ጥራሕ ዘይኮነ ሓደ ተኡ ዝነበረ ህዝቢ ሚልዮናት ህዝቢ ዳተሳቀየ ኣብ ሞት እዩ ዘሎ ተረዲኻኒ ንሱ ከይኣክል ድማ እቲ መሬት እንድሕር መሊሶም ሒዞሞ ትግራይ እንድሕር መሊሳ ሒዛቶ እቲ መሬት ስግኣት እዩ ንፌደራል መንግስቲ ዝብል እምነት ኣለዎ ነዚኣ ስለ ዝኣምን ድማ ምዕራብ ትግራይ ብሓይሊ እንድሕር ዘይተታሒዙ ኣብይ ሕሊፉ ዝበልካ ዝኽእል ኣይኮነን እዙይ ዝፈልጡ እዮም ጌታቸው በሎ ጻድቃን በሎ
بناي بعلم ولك إيجو نفط درجة زي بس حمز الله زي زي فوت يكون موراتيوم بتجراي مسوي هو حد نبص وان تصنحيهم بوليتيكال كستايم قليل يكونن جن حدا شعنا بتشكاتهم نفط تشكاتهم بترجريهم بخمي يسخات ريو تلوم حج بحال صاركانن جيتاچون سي ግደ ዘለዎም ናይ ፓወር ስሳዕታት ስለ ዘለዎም ድዮም ምስ ዓብዪ ክርዳእ ንኽእል ምስ ሕወሓት ከይረኣዱ በተሓሳስባ ወይ ኣረኣዳእሲ ብዙሕ ኣሎ ኣብ ትግራይ ከስዕለሉ ከለኹ ምስ ናይ መሪሕነት ሕወሓት ደይኣምን ብዙሕ ትግራዋይ ኣሎ ኣብ ውሽጢ ትግራይ ዓዊሉ ዝዛረብ ማለት እዩ እዞም ሰባት እዚኣቶም ሲ ብኸመይ ትገልፆም ኣዘይሲ እዚ ክብለካ ከለኹ ብኸመይ ዳሓተካ ዘለኹ ክምስልካ ኣብ ውሽጢ ፍልልይ ክህልወካ ኣንደርስታንድብል እዩ ፖለቲካዊ ፍልያት ክትፈትሐውን ናትካ ግደ ክኸውን ማለት እዩ ግን ኣብዚ ሰዓት እዚ ንፁር ዝኾነ መልእክቲ ተሰድድ ኣሎ ፕራይም ሚኒስተር ኣብይ ንትግራይ ንሕወሓት ተሰዲዱ ሕወሓት እዩ ኣብዚ ነቲ ክልል መሓደሮ ዘሎ ብሰዓት መስለኒ እዚ ፅባሕ ጥይት እንድሕር ተተኪሱ ብኸመይ ንክርእይዎ እዞም ሰብ እዚኣቶም ብዘየገድስ ዕላምኡ ኣብ ኤርትራ ክኸውን ይኽእል እዩ ግን ዋላ ብትግራይ ጀሚሮ ብገለ ጀሚሮ ዘን 2-3 መዓልቲ በልዘን ፀንሐ ተሰውዒልካሉ ብክልቶም በተም ጀነራላትን ዋላ ብዓብን እዚ ብኸመይ ርእይዎ ኣለዉ እቶም ካልኦት ተጋሩ ነዊሕ ፀንሑ ኣብቲ ፖለቲካ ዋላ ተቃልሲ እውን በዓሉ ኣራያ ስለ ዘለዎም ድዩ ዋደዘ እዚ ታሪክ እንድዩ ኣብ ታሪክ ክነግረና እንድዩ ክትሓልሞ ከለካ ከም ክትሓስቦ ከለካ ከም ሕልሚ እውን ዝመፀልካ ኣይኮነን እዚኦም ኣብ ሕሉፍ ታሪኮም ብዙሕ ነገር ዘሕለፉ እዮም ንትግራይን ክስካዕ መስዋዕቲ ዝኸዱ ዝነበሩ እዮም ተመሊሶም ናብዚ ክጥሕሉ ከለዉ እንታይ ኮይኖም ብጣዕሚ ከቢድ እዩ ናይ ባዕሉ ዓብዪ ምርምር ዘድልዮ እዩ ይኹን ደኣ እምበር ሓይልኻ ከማናምኑርካ ይኽእሉ ዶ ሓደ ነገር እዩ ተወሰነ ሓይሊ ክቐንሱልካ ከም ዝኽእሉ ርዱ እዩ ግን ድማ እቲ ሓይልኻ ንስኻ ድማ ብበኣስ ወይ ብፀላኣይ እናረኣኻ ዘይኮንካ ክትሓቕፎ ትኽእል ተጋጊዮም ንነዊሕ እዋን ኣብ ትግራይ መማሓደርቲ ኮይኖም ዝነበርዎ ዘጥፍእዎ ጥፍኣት ናይ ሓንቲ ኢቨንት ጥራሕ ካብ ስልጣን ምብራር ኣይኮነን ሕልፈቶም ናብ እስር ቤት ዝእቱ ገይሮም እዮም ብኸመይ ጌርካ እሱ ሪኢኻ ሕጅ ሓደ ነገር ሕጅ ሱ ክነገረካ ንኣብነት በዓል ደብረፅዮን ማእከላይ ኮሚቴ በዓል ዓለም በዓል መጀሪኖ እቶም ኣፈፃፅም ሓይሊ ዝነበሩ ኩሎም ብድቅሶም ብዘይፈልጥዎም 447 ካብቶም ብዓሰርተታት ሽሓት ተማሪኾም ዝነበሩ ተፈልዮም ባዕሎም ኣሚኖም ዝዓመፁ ሰብ ዝረሸኑ ናይ ትግራይ ርኢኻ ኢኻ ዝኾነ እዚ ኩሉ ዝገበሩ ብለይቲ ብኣውቶቡስ ኣውፅኦም ሰይደሞም እዚኣ በዕላ ኣብ ኖርማል ኮንዲሽን ኣይትግበርን ሓደ ትምሕበቆም ንምንታይ ካልኣይ ብለይቲ ፍርቂ ለይቲ ኣፍልጦ የነበሮም በዓል መንጀሪኖ በዓል ደብረፅዮን ኢኻ ትብል ዘለኻ እቲ ቀንዲ ናይ ሕወሓት መሪሕነት እቶም ቀንዲ ወ ኣይነበሮም እንታይ ክብለካ ደለ እዙይ ሲ ክራይም እዩ ናይ ንወንጀለኛታት ኣሕሊፍካ ምሃብ እሞ ከዓ ምስ ዶክመንቶም መን ከፋርዶም እዮም ኢሎምና ክምልሱ ከለዉ እቲ ፌደራል መንግስትስ ክፈርዶም እዩ ከኒ ኢማጅን ፌደራል መንግስቲ ንትግራይ ዝገበርኩም ጌርኩም ተው ዘሎ ህዝቢ ቀቲልኩም ኣንበርኪኩም ትግራይ ኣብ እግርና ትእቶ ኢሉ ዝለኣኹም ሰራዊትስ ናብ ፍርዲ ክቕርቦም ኣይሓልሙን እውን ስለዚ እንታይ ክብለካ ደለ ከምዚኦም ዝበሉ ፈተናታት እውን ሓሊፉ እዩ በዚኦም ብንበዓል ጌታቸው ተፈቲኖም እዮም ካብቱ ናይ ትክክለኛ መስመር ድማ ወፂኦም እዮም እዚ ገበናት እዙይ ስለ ዘለዎም በዙይ ጥራሕ ኣብ ትክክለኛ መስመር ዘይምህላዎም ህዝቢ ከኣሚንካ ብጌጋ ክዓስል ዝኽእል ብወዲ ከባቢ ብገለገለ ተባሂሉ ብጌጋ ክዓስል ዝኽእል ናይ ምምላስ ውሕሉል ዝኾነ ፖለቲካዊ ስራሕ ብምስራሕ ክስዕሮም ትኽእል ኢኻ ዝብል እምነት ኣለኒ ፅቡቅ ኣብ ሰዓት እዚ ሕጂ ሕወሓት ክገብር ኣለልካ ትሓስብ ንምንታይ ሕጂ ብሕወሓት ዝሓተካ ዘለኹ ባይዘወይ እቲ ፍሪክሽናት ትሪኦ ዘለኹ ምንቅስቃሳት እንድሕር ፅባሕ ውግእ ተተንኪፉ ሲ ብኸመይ ገይሩ ነቲ ካልእ ትግራዋይ ምስ ሕወሓት ዘይረዳእ ዘሎ ኣብ ሓራት ትግራይ ኢሉ ዝዛረብ ዘሎን እዩ ኣብ ስመር ዘሎ ድዩስ እንታይ ክገብር ኣለዎ ሕወሓት ነዚ ፅባሕ
ሓደ እንትውግእ ተኸፊታሲ ህዝቢ ትግራይ ክውፃዕ ኣቴ እንደዘደይ ህዝቢ ድውፃዕ ኣቴ እንደዘደይ whoever ትውግእ ማለት እዩ ብሕወሓት ከም ውድብ ከመይ ኢሉ ክጠርንፍ ይኽእል እንታይ ዓይነት መገዲ ክወስድ ኣሎ ኢልካ ትሓስብ ፅቡቅ ሕዚ ያለ መስለካ ዝመፅእ ዘሎ ፀላኢ ክሊርሊ ኣብ ፓርላማ ሰሚዕካ ትኾን ካብ ዝሓለፈት ትግራይ ኣዋጣትን ትግራይ እንደዚህ መሆን ኣለበት ትግራይ በቃ ሞሊቕዎ ድዩስ ናይ ውሽጡ ድዩ ይፍንድእ ኣሎ ይፈልጦን ግን ቲፒኤልኤፍ ኣይኮነን ዝደሊ ዘሎ ክጅመር ከሎ እውን ቲፒኤልኤፍ ንምጥፋእ ኣይኮነን መፅኡ ቅድም ክእል እውን ሕዚ እውን ቲፒኤልኤፍ ንምጥፋእ ኣይኮነን ህዝቢ ትግራይ ንምንብርከኽ እዩ ዘይወድአን ዕማም ክውድእ እዩ ዝመፅእ ዘሎ እዚአን ክገብር እንትመፅእ ተሎ ድማ እቲ ዘሎ ሰራዊት ኣብ ትግራይ እቲ ዘሎ ሓይሊ ሰብ ስኢሉ ዝደቀሰ ኣይኮነን ባይ ዘ ወይ በብእዋኑ ናይ ትግራይ ባህሊ በብቁሸቱ ድዩ በብገሊኡ ኣብዴት ይግበር እዩ ህዝቢ ይእከብ እዩ ብዛዕባ ኩነታት ይውግዕ እዩ መዋፅኦ ይርኢ እዩ ስለዚ እንታይ ይኾነ ኣሎ ዝብል እውን ህዝቢ እውን እናተኸታተሎ እዩ ዝኸተሎ እቲ ዝመፅእ ፀላኢ ቲፒኤልኤፍ ኣባል ኢኻ ድዩ ቲፒኤልኤፍ ወታደር ነርካ ዶ ቲፒኤልኤፍ ገለ ኢኻ ኢሉ ጥራሕ ኣታክ ዝገብሮ ከም ዘይኮነ ስለዝኣምን ከምታ ልክዕ ኣብቲ ናይ መጀመርያ ኩናት ቅድሚ 5 ዓመት 3 ዓመት ዝነበረ ኩናት ክመፁ ከለዉ ለትሰይ በብማእዝኑ ሰራዊት ጠላእቲ ክኣትዉ ከለዉ ናብ ትግራይ እቲ መንእሰይ ከፊሉ ተፀቢዎ ከፊሉ ተፀበዮም ምክንያት ትእሹ ኣብ መንጎ ቲፒኤልኤፍን ኣብ መንጎ እቲ ካሊእ ፀላእን ገይሩ ዝወስዶ ነይሩ መንእሰይ እናኣከቡ ምርሻ ምስ ጀመሩ ግን ታትስት ተማፃ ህዝቢ ንምፅናት ምዃኑ ተረዲሞ ዳትስ ዋይ ዘሎን ዜንን ዓቕሙ ኣልዒሉ ተቃለሶ ሕዚ እውን the same thing ኮይኑ ዘሎ ንሕወሓት ኢሉ ዝስዋዕ የለን ሕወሓት ተዘይኮይኑ ተረድአና ሕወሓት ተኮይኑ ካሊእ ጉዳይ ውድብ ክብል ክስዋዕ እዩ ሕወሓት ዘይኮነ ሕወሓት ዘይፈልጣ ሕወሓት ግለ ረኽቢ ዘይብሉ ትግራዋይ ግን ዘይምዕሮ ሓይሊ ስለ ዝመፀሉ ናይ ግድን ክከላኸል እዩ ነድዩ ንሓፍቱ ንህዝቡ ክከላኸል ንመሬቱ ክከላኸል ስለዚ ኣብኡ ስጋኣት የብለይ ባይ ዘ ወይ ሪሰንት ዝኾነ በብእዋኑ ካብ ሚሊተሪ ዝቐርቦም ሰባት እውን ስለ ዘለዉ ካብቶም ኣመራርሓ ዝሰምዖ ጉዳይ ኣሎ ብጣዕሚ ዝሓረነ ሰራዊት ዘለዎ መዓልቲ ብዝኸደ ቁፅሪ ብዛዕባ ተፈናቂሉ ዝመውት ዘለዉ ሕጅ ዝወስዶ ዘሎ ብዛዕባ እናተዛረበ እዩ ዝውዕል ከምኡ ዓይነት ስጋኣታት ክህሎ ይኽእልን እታ ምክፍፋል ትበሃል ዘላሲ እስካዕ ክንዱዚ ተጋነነ ከም ዘይኮነ እየ ክገልፀልካ ደልየ መርሓባ ርክባት ከምስ ኤርትራ ዘለዎም ሕጂ እንዳተረረ ከይድ ኣሎ እዚ ጉዳይ እዚ እንዳተረረ ስለ ዝኸይድ ዘሎ ንስኻ ዝረኽቦ ሓበሬታታት እንታይ ይመስል ኣሎ ኮይነው ብኣክቲቪስቲ ይፀኒሑ ሕጂ ኣብ ናይ ሚሊታሪ ናብ ናይ ዝግበር ዘሎ ሕጂ ርክባት እንታይ ዝኾነ ዓይነት ትፈልጦ ነገራት ኣለካ ኣክቹዋሊ ኣነ ሶፋር ዝፈልጦ ናይቶም ኣክቲቪስታት ረኽብን ህዝቢ ምስ ህዝቢ ዘሎ ረኽቢ እዩ ኣነ እዚ ካብዚ ብውልቀይ ዝምነዮም ክኾን ዘለዎን ዝብል ረዲኢተይ ግን መንግስቲ ኤርትራ ይኹን መንግስቲ ትግራይ ኣብዛ ሕዚ እዋን ኣብ ፀበባ ነቲ ጥፊኡ ነቲ ዘይምሕር ሓይሊ ስለ ዝመፅእ ዘሎ ናይ ግድን ሓቢሩ ዝሰርሐሉ ኩነታት ክፈጠር ኣለዎ ዝብል እምነት ኣለኒ ፅቡቅ መርሓባ ናይ መወዳእታ ሕቶላትኒ ኣብ ገለገለ ሰምዖ ኣለኹ ኣብ ዝረሎ ሕወሓት ሕጂ ንፁር ዓይነት ኣረኣያ ኣለዎ ትግራይ ሲ ሃገር ንክትከውን ዝብል ይሰምዕ ሞ ኣብ ገለ ሶሻል ሚድያ ብኸመይ ትሪኦ እስኻ እዚታት ኣብኡ ዶ ድወድቑ ዝመስለካ ኣብ ሰዓት እዚ ቢከዝ ዝትሪኦ ዘለካ ሃዋሁ ኣቴ እንደዘደይ ከም ክልል ኮንካ ክትነብር ኣፀጋሚ ኮይኑ ዶ ስማዓካ ብውሽጢ ኢትዮጵያ ዋላስ ሃገር ናይ ምግባር ትግራይ ኣለዎ ኣብ ሰዓት ኢልካ ተኣመን ቅድም ክብል ዝነበሩ ፓርቲታት ብፍላይ ሕወሓት ናይ ኢትዮጵያዊነት ስምዒት ዝነበሮ እዩ ሓይሊ ኢትዮጵያዊነት ስምዒት ጥራሕ ዘይኮነ ኢትዮጵያ ተኸታታሊ ገበናት ኣብ ትግራይን ካሊእን ትፍፅሞ ዝነበረት እውን ስርዓት እንድሕር ተዓረዩ ክስተኻኸሉ እዩ ዝብል እምነት ስለ ዝነበሮም እዩ ብሄር ብሄረሰባት ብማዕረ ዝዳነዩ ኢላ ምድሪ እንድሕር ፈጢርና ኢትዮጵያ እቲ ሓደ እቲ ሓደ ትገውጠሉ ሓይሊ ኣይህሉን ሕገ መንግስቲ ብከምዚ የርቂቕካ ክንነብር ንኽእል ኢና ኢትዮጵያውያን ዝብል እምነት ስለ ዝነበረ እዩ ሪሰንትሊ
كم تقراواي رئيس زلو زحسب ببوليتيكا درجة يخون بقلة تقراي إثيوبيا تبهل لتقراي مدفيدة بقى ناي زمنات تاريخ مدفيدة ببقوانو زموز ورانات له ببقوانو زموز ورانات دما تقراي نمن بركخي قاليهم تاريخ كايسرقو قاليهم نبرت كايسرقو قاليهم حيل خالد كيما ميخور سلازي تقراي نس إثيوبيا خوينا زي كونه بينا خوينا زي تربحلو أبنت يلن أنا تا تي بي ال اف زبلاون تا ودب زبلاون أبز ساعة زي برنامج معراريا تقربت تعيش معناتهم بفلاي كوينات ندهر كل خوينس بزحنا جيوغرافيكال أقامتات بزح نجارات كاير يجوز مثلا سلازي امنتين دليتين كافت هاجر وصيخا هاجركا نخالقوت كتقوبط نخالقوت كالي كتقبر زي كونه we are able enough هاجر كوينا ناي منبار عقم زلنا تاريخ زلنا حزبታት ያ ስለዚ በዚ አንፃር ክሪኦ ከለኹ ትግራይ ሃገር ክትኮን እዚ ክስርሐሉ ኣለዎ ትውድብ እውን ሪፎርም ክገብር ኣለዎ ዝብል እምነት ዘለና actually that last minute ገበርካ ሪፎርም ካብቲ ሓደ ብዙሕ ግዜ ዝከታተሎ ሕወሓት ካብቲ ሓደ ግዜ ዝክሰሰሉ በተጋሩ ዝሰምዖ ማለት እዩ ናይ ምልካውነት ኣካይዳ ናይ ፓወር ናይ ምፅናሕ ናይ ደይ ናይ ምስጋር ዝብል ብዙሕ ሰሚዐ እዚ ነገራት ምግበር ኮይኑ ነቲ መንእሰያት ምትጠልብ እንድሕር ኮይኑ እውን ናይቲ መንእሰይ ኣተሓሳስባ ናይ ምትግባር እውን ኣገዳስነት ኮይኑ ስማዓካ ዶ ንዓኻ ብሓቂ እዋ ትኽክል እዩ ምክንያቱ እንታይ መሲሉካ ፈርስት ኦፍ ኦል እቲ ኩነታት እዩ ሕዝኮት ኩነታት እዩ እቶም ኣብ ላዕሊ ፊገር ዘለው ንክፀንሑ እውን ዘገብሮም እምበር ከም ህዝቢ actually ምናልባት I don't know ትፈልጦ ይፈልጥን ግን ኣብቲ ናይ TPLF መሓውር እቶም ማእከላይ ኮሚቴ ዳርጋ 45 ድዮም ካብቶም 45 10 ወይ 8 ይመልኡ እንቶም ነባራት ተጋደልቲ ኣብ ሓደሽቲ ወለዶ ሓድሽ ወለዶ እያ ትወጡ ግን ቶም ዝረአዩ ኣብ ላዕሊ ዘለዎ ግን ቶም ነባራት ተጋደልቲ ተዛዕቢል ካሳፈትካ ኣለኻ ምሽ ንሱ ግን ኣነ እውን ከም ከማይ as long as ትውድብ መስመሮ ዝተኻኺሉ እስካዕ ዝኸደ ሰባት ካብ ታሕቲ ናይ ምትካእ ግዜ ዘይወሃቡ እዩ ኩነታት ሕዚ ዘለናዮ ዶክተር ደብረፅዮን ካብ ስልጣን ክወርድ ኣለኒ ኢሉ ኣብቲ ናይ መጨረሻ ጉባኤ እዛ ኣይትግበሩ ግበሩ ተባሃልዋ ክቐርብ ከሎ ኣይትወርድን ዝሓዝካዮ እሹ ተፈራርምካዮ ተዋዓልካዮ ብኣኻትኩም ዝፍለጥ ኩነታት ስለ ዘሎ ክትፀንሐለካ እዩ ተባሂሉ ከም ከማይ ዝፈራረሞ ሰብ ስለ ዘሎ ስለ ዘየለ ዘይኮነ እቲ ውድብ ወኪሉ ንኣብነት ጌታቸውን ፃድቃንን ከይዶም ኣለዉ ሶም ስለ ዝኸዱ ናይ ፕሪቶሪያ ውዕል ምስ ጌታቸው ይትኸይድ ተሞቱ እውን ምስኦም ኣይኮነት እንትኸይድ እታ ውዕል እያ ናይ ውጫሌ ውዕል ምኒልክ የለን ጣልያን የለን ዝነበረ ሽዑ መራሒ ስለዚ እታ ውዕል እያ ናታይ ክብደለ ብናተይ እምነት ተሓድሽ ወለዶ ማለት ዝለዓለ ቦታታት እውን ኮች ክገብርዎም ኣለዉ ብታሕቲ ኮይኖም ክለዓሉ ኣለዎም ካብቲ ቦታ ቶም ኩሉ ሻዕ ንሪኦም ዝብል እምነት ዘለና ፅቡቅ ንምንታይ ኣብዚልካ ተሓቶ ኣብ መብዛሕትኡ ግዜ ኣብ መፅናዕትታት ክትሪኦ ከለካ ብከምኡ ድመፀ ብሪቮሉሽን ድመፀ መብዛሕትኡ ግዜ እቲ ሴርያ ጥዕሞ እዩ እንድሕር ደየ መሓላሊፉ ከዓ ግዜ ክበልዕ ከሎ እቲ መንእሰይ ኣንፃሩ ይድጓዓዝ ተረዲኸኒ ዓይኖ ኣብዚ እዋን እዚ ኣብ ክሪቲካል እዋን ስለ ዘሎ ትግራይ እቲ ከቢድ ክኸውን ይኽእል እዩ ፅባሕ ግን ነቲ መንእሰይ እውን ተስፋ ክትቦ ናይ ትራንስፎርሜሽን ናይ ፓወር ክትቦ ትኾንካ እውን እዛ ዓይነት ስፒቻት ወይ ድማ መደረ ሂብካ ተስፋ ህልዎ ማለት እዩ ኣይ ቲንክ መብዛሕትኡ ዓሚምናይና ሲሳይ ሓወይ ናይ ብሓቂ መስግነካ ኣይ ሆፕ እዚ ውግእ ንሰምዖ ዘለና ብፍላይ ፌደራል ከይክኸውን ብርከዝ ዜሩ ህዝቢ ይጠፍእ ልዕሊኡ እውን ዓዲ ይዓኑ ማለት እዩ ሓንቲ ቅድሚኣ ግን ሆፕ እዩ እምበርቲ ንሰምዖን ዘለና ምድለዋት ካይድ ዘሎ ካሊእ እዩ ኣይ ሆፕ ዘረባ ኮይኑ ጥራሕ ተርፍ ማለት እዩ ብዝተረፈ ናይ ብሓቂ ደመስግነካ ነዚ ዕድሚያ ክብርካ ቅድሚ ምውዳእና ሓንቲ ቃል ኣነ ክዛረባ ዝደልና ኣብ ትግራይ ዘሎ ኩነታት ከታተሎ እየ ተወሰነ ሰባት ናብ ጎንፂ ዝእቱ ዘይኮነስ ከም ሓሳብ ንኣብነት ምስ ሻዕብያ ኮንካ ዶ ክስራሕ እዩ ኢሎም ሓሳቦም ዝህቡ ኣለዉ ከም ሓሳብ ፀገም ዘለዎ ይኮነን
ኣብ ኤርትራ እውን ከምኡ ዓይነት ፀገማት ከም ዘሎ ይርዳእ እየ ከም ሓሳብ ብፍላይ ኣብ ዳያስፖራ ዘሎ ሓይሊ ይሰምዕ እየ ኣነ ድላይካ ፀውዐኒ ብርጌድ ንሓመድ በለኒ ካሊእ በለኒ ንሃገረይ ዝሓስብ ኮይነ ንድሕር ኮይነ ኣብዛ እዋን እዚኣ ንኤርትራ ትመፅእ ዘላ ፈተና ብኢሳያስ ትውዳእ ኣይኮነትን ናብ ኤርትራ ትመፅእ ዘላ ፈተና ኣብቶም ኣብኣ ዘለዉ መራሕቲ ትውዳእ ኣይኮነትን እታ ፈተና ሃገር ተስእነካ ፈተና እያ ስለዚ ኣብዙይ ዋላ እውን ምስ ዘሎ መንግስቲ ጠጠው ኢሎም እንተዘይሰርሑ ነቲ ፀላኢ ነቲ ዝመፅእ ዘሎ ወራር ግን ናይ ምቁዋም መግለፂ ተዘውፅእ እየ ዝፅበ ነይራ ክቃወምዎ ይኮነን ተረዲኻኒ ስለዚ እዚ ክሕሰበሉ ዘለዎ ብኤርትራውያን እውን ብተጋሩ እውን ኣብ ጫፍ ገደል ኮይንካ ብዛዕባ ፅራሕ መፃኢኻ ብዙሕ ይተውቅዕ ካብዛ ገደል እዚኣ ከመይ ለየ ዝተርፍ ኢልካ ትሓስብ ዝተረፍካ ኢኻ ካሊእ ትሓስብ ስለዚ እዚ ክሕሰብ ኣለዎ ዝብል ናይ መወዳእታ ናይ ባሓቂ ታንክ ዩ ኣይ ኣፕሪሺየት ብጣዕሚ እየ ደምስግነካ የቀኒየለይ ክብረት ይሃብለይ መርሓባ